سلام كمي تصنحو تخاتلت برايم تقرينيا نحزي زواددنا لكم أقدست معوالتات كم زسعب قريبنا لكم علينا حدشتي تخاتلت شانالنا لايك سبسكرايب بمقبار كتكاتاتولنا نعدمكم نحزي زحرنا يوم معوالتات أرستهم كقدم دحري مقارجة مقرمان مريت معراب تقراي زلو زواو شرحي زقالعتن تناوز إلهم بلتقنا جزءات تجراي وبيت وبمحاز نتجراي ناب سقطاز سفنو طفاتي مرحم هلاو حدا تنتنا أم ملاقيت لهم أبز حز أوان معراب تجراي ناي مودة مفتنيت بوليتيكا تجراي كوينا مهلاو زقلت تصحف تجراي أبز حز أوان كتكتلو زقباء بوليتيكاون حلون السلالفة أتم بيلهم والتهدراوي مرحت تجراي أبل علي أي تجيتا تورداز وسدو حيلاو سقمتي بمنصر معراب تجراي زقاني وتصحف نتوسانه دقيفو صحيف لهم أزي أوانا بوليتيكا تجراي زدهسسن بفلاي دمه قدام معراب تجراي ناب منتاي بركي كم زداي بزملاختن تجراي جزءاتان مملاس مسمن كتحبر كم زلوه كم قدمه مرقت شعبية أب معراب تجراي زتن تنصحف بحاتيرو كغربيم أب تجراي كنتيبا حنت ختمة أب تحت قوتصر وعيلهم بوليس بلو معلت بشم كنتيبا حزبي كتالزز أنحز بلو والكسب بأوبريشن أب تحت قوتصر كم زوعلو أفليت لهم 50 عامتات أب تجراي زنجس حوحات أبز حزوان أبوشت استفترة من سحاب مفنجالن تودب أبني مودة معرف بس مهلا واستجلت أخوينه يخون برن تجراي ناب حدا جايك العام هلا ودما أسكا يتباهي لهم أتي بتتبع سؤال مسألة تنتاني سلام جيتا شو جبر كرست صحيفه أب أدي ستاندرد زوات السفيح صحف بزرزر كغربيهم بريزيدنت دونالد ترامب مزابب هرمز قدمي 48 ساعات انت زيك تخفيتو أمريكان ممنجو حيل إلكتريك إيران كتدمسسو إياه تباهيلوم نايزيو من كالوتن معبالة بزرزر كغربيو لايك سبسكرايب انداقبركم تاختاتلونا أب كتما وغرو أب استفلالي جيزين بوتان كنتبا كتما وغرو أي إنابله سلكي بمدوال إن التالله جنزب قبل زن حتى ترطاري دحر بوزح كتتل أب تحت وتصر كم زوعلو بوليس اتختما أفليتهم أب بيت صحفة بوليس كتما وغرو حلافي مصراي جبن والناس هاجن نجيسهم سلمون ندمت أيان تجراي كم زحابروم تولد ألم زبهال كوينو قدميلو أبال مكل خال سراويت إثيوبيا زنبرن أب كتما عد جراتن أديس أبوان إن تملالسة كم زنبر دمه بمرمرة ترجاجيت أيوم بمسارة زي ترطاري شدش لكاتيت كلتش العصر شمنتن عام تمرت نويزرو رومان فقادو استبهالت نباريت كتما وقرو طابع أغازي فنتات بمصنع سلك دويل أنا كنتبا كتما وقروية زيتن شكوارن ماتيلو سلازخون دما 15 شح برقاتاو جيركي اتشاقت وسديلو كما زت تاللا مصراي جبن بوليس اتختما يملكت بتوسخي بعدت 15 لكاتيت كلتش العصر شمنتن عام تمرت أبس راح تمسنو نزنطفو نباري كتما وقرو طابع أغازي نزخونه أيتقر ما يبرهم أنا كنتبا كتما وقروية له سلك بمدوال بمسنو زتخل كايو تخلي كي حرر نداري سلازمت حدا 146 لتر نداري مصيخا وسديلو بمتلال 23 شحن 500 بركم زوسده بتمساسال دما 28 لكاتيت 2018 عام تمرت اب كتما وقروط ابي اغازي نزنبر ايت افورقي ابرا كم كتما مرأيا نبار خوينكا سلازتحارخه حنتي ناي امريكا لحمي تشليم كالخا بموال نتا لحمي كاب كتما مقلن ممصن نقلبان 12 بر حازي اتاو جبر بموال ገንዘብ አታሊሉ ከመዝወሰደ እዩ ፖሊስ በዘካይዱ ወምርመራ አረጋጊጸ አለሁ ዝብል بمسارة زي تطرطاري كاب نبرتي بشم كنتبا كتما قرويو انابله لعلي 50 شح بر زتاله لخوينو بوليس كتما قرو نمعلتتا زوسده صنعاتن كتتلن تطرطاري نمتلالي تقملا زنبرت زتسرقت سيم كاردن زتفالالي زي حقاو مغلص مننتن اب قيدي كمزو علو وانا ساجن نغيسوم تزاريبوم اتي بجبن متلال ستحازه طرطور غدايو تطاريو كسي كمز تمسرتو زحبرو حلافي جبن مصرايتا ختما نبرتي كاب تمساسالن كالوت متلالاتن بعلم كطنققو دما بزي أمي معيدو ملوم بلتقنا جزءات تجراي جوبيت ونمحازن تجراي ناب سقطات سفنو طفاتي مرحم هلو حدا تنتنا أملكيت لهم أبز حز أوان معراب تجراي نايمود أتا مفتنيت بوليتيكات تجراي كوينا مهلو أزقلت تصحف تجراي أبز حز أوان كتكتلو زقبا بوليتيكاون حلون السلالفة أتم بيلهم وتهدراوي مرحت تجراي أبل علي أي تجيتا تورداز وسدوو حيلاو سقمتي بمنصر معراب تجراي زقاني وتصحف نتي وسانة دقيفو صحيف لهم أزي أواناو بوليتيكات تجراي زدهسسن بفلاي دما قداي معراب تجراي ناب منتاي بركي كم زداي بزملاخت صحف بعلم ويحقن نبر أبال مريحنا سالسي ويانا تجراي تسفى ألم برهس تدالو خوينو اتي اب مبرق افريكا زلو زباوي اسالالفا نتجراي زلو عدلن انقفاتن بمنصر بوليتيكاون وتهدراون مريحنا تجراي تنتين ولم
ትግራይ ኣብ መንጎ ዝሞተ ፈረስ ዝተባሃለ መሪሕነት ሕወሓትን ጂኦፖለቲካዊ መጻብዎን ኣትያ ምህላዋ ዘመላኽት እቲ ትንተና ምዕራብ ትግራይ ናይ መወዳእታ መፈተኒት ፖለቲካ ኮይና ምህላዋ እውን የመላኽት ንመጻኢ ትግራይ ዝውስን ሊትመስ ቴስት ናይ መወዳእታ ፈተና ምዕራብ ትግራይ ምዃና ተገሊጹ ኣብ ሰዓት እዚ ትግራይ ልዕሊ 1 ሚልዮን ተፈናቐልቲ ተሰኪማ ቁልፊ ናይ ኢኮኖሚ እስትንፋሳት ዓጽዩ ኣብ ዘለወሉ እዋን ትግራይ ኣብቲ መንጎ ሓያልን ማእኸላይ ምብራቕ ዝካየድ ዘሎ ጂኦፖለቲካዊ ጽዋታ ተነጺላ ምህላዋ እዩ ምዕራብ ትግራይ ናይ ህልውና መውጽኢ በር ምዃና ዝገለጸ ተስፋ ዓለም ከምዚ ክብል ድማ ይውስኽ ምዕራብ ትግራይ ንትግራይ ተራ መንበር ጥራሕ ዘይኮነስ ቁልፊ ናይ ኢኮኖሚ እስትንፋስን መውጽኢ በርን እያ መንግስቲ ፌደራል ነዚ ዞባ ጎቢጡ ንምሓዝ ንትግራይ ናብ ስቕታት ሰፈኖ ጥፍኣት ይመርሓ ምህላው እቲ ትንተና የረድእ ምስ ትግራይ ዝግበር ዝኾነ ዝምድና ድማ በቲ ኣብ ምምላስ ምዕራብ ትግራይ ዘለዎ ተገዳስነት ክምዘን ከም ዝግባእ ተገሊጹ እንተኾነ ግና እቲ ዝሞተ ፈረስ ክብል ዝገለጸ ናይ 50 ዓመት ዝወለዶ ፖለቲካዊ ስሕተት ንትግራይ ዋጋ የኽፍላ ላው ገሊጽ እዩ እቲ ትንተና ወሲኹ ከም ዘመልክቶ ብልጽግና ምዕራብ ትግራይ ጎቢጡ ብምሓዝ ኣብ ስቃይን ጥፍኣትን ተጋሩ ዝለዓለ ግደ እናተጻወተ ይርከብ ንዝኾነ ትግራዋይ ሓይሊ ኣረኪቡ ተጸዋዕነቱ ንትግራይ ብምግባር ተፈናቐልቲ ምምላስ ይከኣል ነይሩ ግና ኣይደልየን ክብል ድማ ገሊጹ ዋላኳ ብኣይተ ጌታቸው ረዳ ዝምራሕ ዝነበረ ጊዜያዊ ምምሕዳር ትግራይ ኣብ ምዕራብ ትግራይ ዘርአዮ ዝነበረ ምልስላስ ማለት እውን መንግስቲ ፌደራል ብምጥባርን ኢድ ብምሃብን ምዕራብ ትግራይ ክወሃቦ ከመ ታክቲክ እንተሰርሐ መንግስቲ ፌደራል ግን ክምልስ ድሌት የብሉን ስለዚ መራሕቲ ሰራዊት ትግራይ ኣብ ዝሓለፈ ዓመት ጊዜያዊ ምምሕዳር ጌታቸው ረዳ ክወርድ ምግባሮም ብዓይኒ ወተሃደራዊ እርማት ዳርጋ ልክዕ እዮም ክብል እዩ ኣቐሚጡ ዘሎም ይኹን እምበር እቶም ልዕሊ ኮር ዝኾነ መራሕቲ ሰራዊት ትግራይ እቲ ቀንዲ ጸገም ኣብ ፖለቲካዊ ውሳነኦም እዩ ንቤት ጽሕፈት ሕወሓት ኢና ንድግፍ ምባሎም ፖለቲካዊ ኣመጻጽኦምን ኣተዓባቢኦምን ዝጸለዎ መሰረታውን ዓሚቑን ስሕተት ነይሩ ኢሉ እቲ ንሱ ስሕተት ዝበለሉ ምኽንያት ብመንጽር ምምላስ ግዝኣታዊ ሓድነት ኣብ ዝግበር ወፍሪ ዝህሉ ናይ ሓይሊ ኣሰላልፋ ስለ ዝጸልዎ ምዃኑ እዩ ኣቐሚጡ ዘሎም ኣብ ቀርኒ ኣፍሪካ ዞባዊ ኣሰላልፋ ብጉልህ እናተረኣየሉ ኣብ ዝኸደሉ ዘለዎን ትግራይ ውሽጣዊ ሓድነታ ክትስእንን ተደላይነታ እውን እንተቐኒሱ እቲ ካብ ትግራይ ተመንዚዑ ተወሲዱ ዘሎ መተንፈስ ትግራይ ዝተባሃለ ዞባ ምዕራብ ትግራይ ንምምላስ ክትጽገም እያ ክብል ኣቐሚጡሎም ኣብ ቀርኒ ኣፍሪካ ክልተ ዓበይቲ ሓይልታት ተፋጢጦም ምህላዎም ዝተንተነ እቲ ፖለቲከኛን በዓል ሞያ ሕግን ዝኾነ ተስፋ ዓለም ሕብራት ኢሚሬት ዓረብ እስራኤል ኢትዮጵያ ነባር ዶባትን ላዕላውነትን ከየገደሶም ዞባዊ ጽልዋ ንምምጻእ ምስ ዓመጽቲ ከም RSF ዝበሉ ማለት እዩ ከይተረፈ ይሰርሑ ምህላዎም ገሊጹሎም ብኻልእ ገጽ ድማ ግዝኣታዊ ሓድነትን ነባር ስርዓትን ክቕጽል ዝደልዩ በዓል ግብጺ ስዑዲ ኤርትራ ሱዳን ከም ዘለዉ ብምሕባር ትግራይ ኣብ መንጎ እዞም ክልተ ሓይልታት ተነጺላ ትርከብ ኢሉ ወሲኹ እቲ ዝዓበየ ስግኣት ትግራይ ዝበሎ ከምዚ ክብል ገሊጽዎሎም ምስ ኤርትራ ማለት እውን ህግደፍ ተሰሊፍካ ውሽጣዊ ቅልውላው ንምፍታሕ ምሕሳብ ስትራቴጂካዊ ዕውርነት ምዃኑ እንትገልጽ ምኽንያቱ ድማ ህግደፍ ካብ መንግስቲ ኢትዮጵያ ንላዕሊ ትግራይ ክትዳኸምን ምዕራብ ትግራይ ከይምለስን ስለ ዝደሊ ምዃኑ ሓቢሩ ትግራይ ካብዚ ጂኦፖለቲካዊ መጻብቕ ክትወጽእ እንተኾይና ውሽጣዊ ፖለቲካል ኮንሶሊዴሽን ክትፈጥር ይግባእ መንግስቲ ኢትዮጵያ ምዕራብ ትግራይ ናብ ትግራይ እንተመሊሱ ትግራይ ምስ ፌደራል መንግስቲ ንምስራሕ ዘዕንቅፋ ነገር ከም ዘይህሉን ሕወሓት ንስልጣን ኢላ ትገብሮ ምንቅስቓስ እውን ህዝባዊ ደገፍ ከም እትስእንን እዩ ኣይተ ተስፋ ዓለም በርሀ ትንተንኡ ዛዚሙ ዘሎም ن50 ዓመታት ኣብ ትግራይ ዝነገስ ሕወሓት ኣብዚ ሕዚ እዋን ኣብ ውሽጡ ዝተፈጠረ ምሰሓብር ምፍንጫልን እቲ ውድብ ኣብ ናይ መወዳእታ ምዕራፍ በፂሑ ምህላው ዝተገለጸ ኮይኑ ይኹን እምበር ንትግራይ ናብ ሓደጋ የቃልዓ ምህላው ድማ ኣስጋኢ እዩ ተባሂሉሎም ኣብ ትግራይ ዘሎ ፖለቲካዊ ምሰሓብን መሪሕነትን ንትግራይ ናብ ሓደጋ የቃልዓ ምህላው ተገሊጹ ድሕሪ እቲ ትግራይ ዘዕነወ ናይ 2 ዓመት ኩናት ዝተፈጠረን እቲ ዝዓበየ ስግኣት ኮይኑ ዘሎ ፖለቲካዊ ምስንኸል ከም ንቡር ነገር ክውሰድ ተጀሚሩ ምህላው ሓዱሽ ትንተና ኣጠንቂቑ እቲ ጸብጻብ ከም ዝሕብሮ ትግራይ ኣብ ዝሕዚ እዋን ብሰንኪ ውሽጣዊ ምክፋል ሕወሓትን ምድኻም ተቃወምቲ ውድባትን ኣብ ኣዝዩ ጥንኩር ኩነታት ከም ትርከብ ኣብ ኣዲስ ስታንዳርድ ዝወፀ ጽሑፍ ኣመላኺቱሎም ን50 ዓመታት ንትግራይ ዝመርሐ ሕወሓት ኣብ ዝሕዚ እዋን ብውሽጣዊ ምሰሓብ ምፍንጫልን ትግራይ ናብ ዝኸፍአ ፖለቲካ ትኩሳት ይወስዳ ምህላው ኣፍሊጡ ኣብ ትግራይ ዘሎ ፖለቲካዊ ብስርውና ናብቲ ወተሃደራዊ ዓውዲ እውን ብምስጋር እቲ ሓደ ዝነበረ ሰራዊት ትግራይ ማለት እውን TDF ሕዚ ንጹር ናይ መሪሕነት መስመር ከም ዘይብሉን ከም በዓል ሰራዊት ሰላም ትግራይ ዝበሉ ተጻረርቲ ዕጡቃት ጉጅለታት ክብቀሉ ከም ዝጀመሩን ይገልጽ እዚ ድማ ንትግራይ እቲ ዝዓበየ ሓደጋ ምዃኑ ኣጠንቂቕሎም ተቃወምቲ ውድባት ትግራይ ንህዝቢ ኣማራጺ ክኾኑ ከም ዘይከኣሉ እቲ ትንተና ይነቕፎም እዞም ውድባት እዚኣቶም ካብቲ ኣብ መሬት ዘሎ ህዝባዊ ቃልሲ ርሒቖም ኣብ ማሕበራዊ ሚድያን መግለጽታትን ኣብ ምውጻእን ጥራይ ተጸሚዶም ይርከቡ ከም በዓል ባይቶና ዝበሉ ውድባት እውን በዓላቶም ብውሽጣዊ ምክፋል ተዳኺሞም ምህላዎም ከም ኣብነት ይጥቀስ ኣብ ልዕሊ መንእሰያት ትግራይ ዝረአ ዘሎ ስደት ካብ ኩሉ እቲ ዝኸፍአ ምቕልውላው ምዃኑ
ምዃኑ ውን ተገሊጽሎም መንእሰይ ትግራይ ኣብ ሃገሩ መጻኢ ስለ ዝሰኣነ ብበዝሒ ናብ ስደት የምርሕሎም እዚ ጀምላዊ ስደት እዚ እቲ ኣብ ትግራይ ዘሎ ምሕደራን ፖለቲካዊ ስርዓትን ከም ዘፍሸለ ዘርኢ ስቕታ ዝመልኦ ህዝባዊ ውሳነ ምዃኑ እቲ ተንታኒ ይገልጽ ኣብ መንጎ መንግስታት ኢትዮጵያን ኤርትራን ዘሎ ወጥሪ እናገደደ ኣብ ዝኸደሉ ዘሎ እዋን ትግራይ ዳግማይ ናብ ኩናት ዓውደ ውግእ ክትኣቲ ከም እትኽእል ስግኣተሎም እቲ ትንተና ከም ዝሕብሮ ጉዳይ ትግራይ ብኢትዮጵያ ወይ ድማ ብኤርትራ ኣይፍታሕን እዩ ተጋሩ ካብቲ ናይ ቃላት ተቃውሞ ወፂኦም ካብ ውልቃዊ ስልጣን ንላዕሊ ንረብሓ ህዝቢ ዘቀድም ሓዱሽ ፖለቲካዊ ምንቅስቃስ ክፈጥሩ ከም ዝግባእ ድማ የተሓሳስብ እቲ ነዊሕ ግዜ ዝጸንሐ ናይ ሕወሓት ብሕታዊ ናይ ስልጣን ላዕለዋይነት ከም ዘብቅዕ ዘመልክት እቲ ጽሑፍ ትግራይ ሕዚ ዘድልያ ሓዱሽ ፖለቲካዊ ምስትውዓል ምዃኑ ድማ ይሕብር ሓንሳብ ዝወደቐት ክልል ድማ ካልኣይ ግዜ ብተመሳሳሊ ጌጋ ንኸይትወድቕ ብሓላፍነት ክስራሕ ከም ዝግባእ ድማ ኣስሚሩሎም ፕሬዚዳንት ዶናልድ ትራምፕ መጻቦ ሆርሙዝ ቅድሚ 48 ሰዓታት እንተዘይከፊቱ ኣሜሪካ ንመመንጨዊ ሓይሊ ኤሌክትሪክ ኢራን ክትድምስሶ እያ ኢሉ ኢራን በወገና ከምኡ እንተደኣ ኮይኑ ኣብ ልዕሊ ማእኸላይ ምብራቕ ዝርከቡ ምስ ኣሜሪካ ምትእሰራት ዘለዎም ኩሎም ትሕተ ቅርፂ ፀዓት ሕነ ከም እትፈዲ ኣጠንቂቐላ እቲ ሓደገኛ ዝበሃል ዘሎ ግጭት ኣብ ሳልሳይ ሰሙኑ ኣብ ክንዲ ዝዛሓል እናተጓሃረ ይኸይድ ኣሎ ስዑድ ዓረብን ኤምሬትን ሎሚ ንግሆ መጥቃዕቲ ባላስቲክ ሚሳይል ከም ዝዓገታ ይገልጻ ኣብ ደቡባዊ እስራኤል ድሕሪ ዝተፈጸመ መጥቃዕቲ ኢራን ልዕሊ 167 ከም ዝቆሰሉ ኣገልግሎት ህጹጽ ረድኤት ሓቢሩ ብውሕዱ ሓደ ሰብ ድማ ሞይቱ ተባሂሉ ኢላማ እቲ መጥቃዕቲ ካብ ከተማ ዲሞና 13 ኪሎ ሜትር ርሒቑ ዝርከብ መሳለጥያ ኒኩሌር ከም ዝኾነ እዩ ዝንገር ዘሎ ዛጊድ ኣብቲ መሳለጥያ ዝበጽሐ ጉድኣት እንተሎ ንጹር ኣይኮነን እዚ ከምዚ ኢሉ እናሃለወ እስራኤል ኣብ ልዕሊ ርእሰ ከተማ ኢራን ቴህራን ሎሚ ለይቲ ሓዱሽ ማዕበል መጥቃዕቲ ከም ዝጀመረት ሰራዊታ ኣፍሊጡሎም ብሰንኩ ዝበጽሐ ዕንወት ዘርእዩ ኣሳእል ይወጽኡ ኣለዉ ኢራን ኣብ ደሴት ዲየጎ ጋርሲያ ኣብ ዝርከብ ሓበራዊ መደብር ዓባይ ብሪጣንያን ኣሜሪካን ፈተነ መጥቃዕቲ ኣካይዳ እቲ መጥቃዕቲ ካብ ሐሙስ ክሳብ ናብ ዓርብ ዘጽብሕ ከም ዝተኻየደ ቢቢሲ ኣረጋጊጽሎም ጸሓፊት ጉዳያት ወጻኢ ኢቨት ኩፐር ዓባይ ብሪጣንያ ናብዚ ግጭት ተጎቲታ ከም ዘይተኣቱ ድማ ኣፍሊጣ ዝኸበርኩም ተኸታተልትና ንሕዚ ዘዋድናዮም ዜናታት ኣዝዮም ይመስሉ ነይሮም ንምክትታልኩም ነመስግን ሰላም